سلام كميتو علوز خبركم تعذبتنا نلومي أب سايدا قد سايدا زبل مدب جميرنا لنا كم فلمي نايزا برنامجنا دما بحقينا خنجمر السودماني مثلا دق انستيو بعين حق كما يزرق أب زبل مدب يخجمر نايلومي عايغاشنا ويكا عدوماتنا حيزلكم مصي زلخو ميكائيل ولدون ستل موسانا حقي مهراتهم كونوا ستل ميكائيلن قاعد حنمص اخم بلكم ناي تعذبتنا وكيله مالتيو نلوم عرسنا ابزناي ابونت مهاب جلز بحال بزح غزي انت بحال تسمعها عد ذهبته وهوبي زبل تسمع حج ولا بزح عينت كومبلينسي متيو ولا كابتيو ابو تباهيلو يوهب ما ابو ديكونه ممكن تصنح خيل خون حجي دارغا زبزح ነገር ስነተን ደቅ እንስትዮ እዚኣ حግዚያስ በቃ ዳርጋ ናብ ደቅ እንስትዮ ተጸጋዕትያ ተባሂሉን ይዝረብ حج بزي اخمي حقነት አለው ዲ حج عد ጥራሕ ስለ ዝበለድዩ تولد أبوي تبعه له خط قاعد ولا أنت عينت نجارات يدوسد أبتي تسعن حدا استجبر ما سجاجر حقي زلوا إذا حساب زي زئمت مرتوعي زبل أتعدى مست أبوي تبلو زلا أو تارك تفتم كم زنابرات زئمت مرتوع مزهلو يقول حجي أنت زئمت مرتوع مالت كل نجار زئمت كخون خالي حبيركا شها مستاي زئمتي حبيركا تمس تعلل تخونكا زئمتي بزح غزي بحبار تر انت نيركا زئمتي سلازي اتي عدت هبو زلا سب رخابي امن مخانو كاب ان لعلي زفلت سب يله رخابي امن مخانو سي كاب ان لعلي زفلت سب يله سلازي انت نسات هبنا زلا حبريتا ابو ناي زهصان زي اجليو الى ختب كلا هراي اجلن تخوين بخمي انتي زئمت مرتوع لكي الى خبيت فردي حت كم زيلنا شمسة نيرنا خم زيلنا خسين نقبر نيرنا اذن نيرو ولا انا يسومن كتكون تخيل تاليلا تا زمدنا امسي ولا انا حنت سومن كتكون تخيل معناتو دق نخفتر زدلينا غيزي سومن ايكودن حجي انتايو اتي ابو حنت ነገር ጥራ ያደላቱ ነዚ አደተ ባዘለው ተቦ ዘላ ዝእምት መርትዖ ዘፍርስ መርትዖ ከምጽ እንተ ኮይኑ ንሱ ምዛ ሰብዚያ ዝኾነ ዝምድና ከም ዘይነበሮ ወይ ከረጋግጻሎ ወይ ድማ 300 መዓልታት ንድሕሪ ተመሊሱ ምስ ዝኾነ ርክብ ከም ዘይነበሮ ከረጋግጻሎ አደ ሓንሳብ እንተ ሂባኻ ካላይ ግዜ ከተባ ይተኸለለ ጅት ዘኸበደ ብዚዩ ሓንሳብ እንተ ራሂባ ካላይ ግዜ كتب زي تخل مخانا يفقدني بحقي حجي من الوقت زين تاي مستفولي كونتات نايدك انستيو من الوقت سي ود حو خدو يقربك ود حفتخي نعيسي ود حوي دو يقربن ود حفتيسي حتوي ود حفتي نعي رقص يحفنج حلاق تولد خلا زريا زلخص حفتيا يسي حجي ابتي بيولوجيكال ነገር መጽና خنريو خلنا عده رخابي امن مخانو كابان لعل زفل سب سلازي يله ات ነገር كل ጊዜ ተحبيካ ዝግበር ስለዝኾነ እገለ ኢላ ختب كلا نسا እስኻ ምስ አዝምድና ከም ዝነበሮ ዝእምት መርትዖ እንተዳ በመሰኻኸር ተረጋጊጹ አቦ ይሰብዚ ልዕሊ ሁሉ አቦነት ምስአንካ ከቢድ አርስቲ ዝኾነ ሰብ ብዘይ አቦ ከተርፍ ይብሉ ብዘይ ወላድ ከተርፍ አይከለኒ ስለዚህ እንታይ ይገብር ቤት ፍርዲ ነቲ ዝእምት መርትዖ ሚዛን ህቦ ስለዚህ አደት ዛረቦ ዘላ ነገር እንታይ ይገብራ ማለት እዩ ሚዛን ሂቡ አቦነት ይዕድል እጂ ምናልባት ካብቲ ምስማዕርነት ክታይ ዝገብረና ርስት ቁርብ ፍሊከ ብለና ምእንቲ አነና ፕራክቲካል ማተርስ ናብዚ ናብ ሲቪል ኮድ እንተዳ ተመሊስና ከምዚ ስተል ዝበለቶ እቲ ኣብ 1957 ዝተነድፈ ሕጊ ብዛዕባ ደቂ ኣንስትዮ ዝነበሩ ኣራዳራ قرب فليز بلايو مالت أبقى يتحتن أبقى معرى يمتن أبقى دحريت سرعا نعم زي تمر عود سبيتسي أبناء سبعة من بريعة نبري زبل نيرسو أبت عنكت من السمانين شعتن كمو زي عنكت زي أبتي تسعة حدا استجابر من محياش تسرزيو يلن أبتي ناي سيبلاوي أبتي ناي حدار انت رامتينا حلف ناي سدرا بيت اتسابايو إزبل
ሕጂ ግን እንታይ እዩ ሓላፍነት ስድራ ቤት እቲ ሰብኣይ ኣይኮነን ክልቲኦም ሓላፍነት ተሰኪሞም ብማዕረ እዮም ነቲ ሓዳር እንታይ ዝገብርዋ ዝኣልይዋ ተሓደ ሓላፊ ተሓደ ብታሕቲ ኣባል ወይ ድማ ተሓደ መራሒ ተሓደ ተመራሒ ይኮነን ክልቲኦም ማዕረ ሓላፍነት ተሰኪሞም መንኩብ ንመንኩብ ሾልደር ሾልደር ኮይኖም እዮም ነቲ ናይ ሓዳር ብድሆታት ዝገጥምዎ ወይ ድማ ከገጥምዎ ዝግባእ ኣብዚ ሕጂ ትሕቶ ናይ ማዕርነት ባእሲ ድመፅእ ሕጂ ሰብኣይ ክለውስ ኣለዎ ድዩ ሰብኣይ ክዳን ክሓፅብ ኣለዎ ድዩ ሰብኣይ ኣቑሑት ክሓፅብ ኣለዎ ድዩ ሰበይቲ ኸ ወፊራ ስራሕ ገንዘብ ከተምፅእ ኣለዋ ድዩ ክልቲኦም ወፈርቲ እንተኮይኖም እቲ ብገዛ ዘሎ ዕዮ እንታይ ይኹን ንመን ይተሓደግ ቆልዑት ምስ መፁ ናይ ቆልዑት ኣተሓዛ ንመን ዝተገድፈ እዩ ሓዳርሲ እቲ ናቱ በሪኽን እቲ ናቱ ዓሚቑን ኣታውን ወፃእን ቀሊል ኣርስቲ ኣይኮነን ሓዳር ክስታይ ክትገብር ከለኻ ሓዳርካ ብግቡእ እንተዳ ሒዝካዮ ብቑዓት ዜጋታት ዝኾኑ ህፃናት ተፍሪ ውሉድ ተፍሪ ፅባሕ ንጎ ንሶም ከዓ ንዓኻ ተኪኦም እንታይ ይገብሩ ከምኡ ብቑዓት ዝኾኑ ውሉድ ብቑዓት ዝኾኑ ዜጋታት ከፍሪ ምእንቲ ሕጂ ሰብኣይን ሰበይትን ኣብ ሓንቲ ቤት ኮይኖም ኣቦን ኣደን ክኾኑ ኣለዎም ኣቦን ኣደን ክኾኑ እንተ ደኣ ክኢሎም ብማዕረ ነቲ ሓዳር እንታይ ክገብሩ ክእሉ እዮም ክመርሕዋ ክእሉ እዮም ኖ ኣነ ሓላፊ ንዓይ ዝበልክን ኣነ ዝበልክን ክትሰምዕ ኣለኪ ኖ ማዕረ ኢና እስኻ ንዓይ ክትሰምዓኒ ኣለካ እሱ ይኮነን ሕጂ እቲ ቀንዲ ክልቲኦም ሓልየቶም ፍቕሮም ምክብባሮም ምክንያቱ ንዓኦም ዝጥምቱ ቆልዑት ኣለዉ ኣቦ ውሉድ ንመንዳራ ይዓቢ ለቦን ነድዩ ፅባሕ ንጎ እንታይ ዓይነት ውሉድ ተፍሪ እንታይ ዓይነት ክስታይ ተምፅእ ሕጂ ኣብ ሓዳር ምስ ኣተኻ ሕጊ እንታይ ኣሎ ማዕረ ሓላፍነት ኣሰኪሞም ኣሎ ክለውስ ድዩ ሰብኣይ ንዕኡ ምልከት ኣብ ገዝኡ ኮይኑ ዝገብራ ገዝኡ ዝሰስሮ ነገር ክልቲኦም ግን እቲ ክገብሮ ዝግብኦም ነገር እንታይ እዩ ምስናይ ናይ ቤና ውሳኔ ክወስድ የብሉ ንሱ እሳው ናይ ቤና ውሳኔ ክትወስድ የብላን ንሱ ደገ ውዒሉ ስራሕ ውዒሉ ገንዘብ ኣርዩ ስለ ዝመፅእ ደሎ ንስኻ ኣብ ገዛ ስለ ትውዕል ዘላ እቲ ገዛ ምውዓል ብገንዘብ ዘይትመን ክኸውን ይኽእል እዩ ክንደይ ዋግኡ ሰራሕተኛ ናይ ገዛ ምናልባት ሓፃቢት ክዳን ሰራሒት ፀብሒ ከምኡ ኢልና ነቲ ናይ ገዛ ዕዮ እንተ ደኣ ከፋፊልናዮ ዋግኡ ቀሊል ኣይኮነን ስተልታ ይኽልክዮ ኣብ ጂዲፒ ደይኣቱ ዲ ወዛውን ብዙሕ ነገር ኣሎ ኣብኡ ተዛኣቱ ነይሩስ ብዙሕ ክንደይ መውፀ ነይሩ ማይ ሰሓራሪ ግዜስ ከምዚ እቲ ሮል ናይተን ደቂ ኣንስትዮ ኣብ ገዛ ድውዕል ኣድገብርኦ ሲ ብዓይኒ ገንዘብ ጥራሕ ተዝርአ ነይሩ ኩሉ ግዜ ግን ኣብ ሕብረተሰብና እንታይ ኣሎ እቲ ገንዘብ ሒዙ ዝመፅ እዩ ዝያዳ ክኸብር ዘሎ ሕጂ ሓራሪ ግዜ እውን ካብ ልዓልካይ ዋላ ሚካኤላ ዝገርመካ ነገር ኣሎ እቲ ገንዘብሲ ባዕሉ ከምዚ ዝበልካይ ማለት ሓፃቢት ክኸውን ኣይክእልኒ እዩ ፀብሒ ክኸውን ኣይክእልኒ ግን መሳለጢ ክኸውን ይኽእል ኸውን ሕጂ ዋላ ስተልካ ኣብ ብዓብዩ ኣብ ብዙሕ ዓይነት መብርህ ኣለዋ ትበልኒ ትኸውን እምበረ ኣብዛ ኣብኡስ ኣትዩ ዶ ኸውን ትዋግኡ ማለት እዩ ክንደይ ይትመን ይኸውን እቲ ገንዘብ ሒዝካ ጥራሕ ምምፃእ ድዩ ብዙሕ ነገር ኣሎ ግን ንሕና ኣብታ ሒዝካ ፀንሕኻ ክንምለሰካ ኣድም ስለዚ እቲ ናይ ሓዳር ሓላፍነት ቅድሚ ሕጂ ኣብቲ ኣባታዊ ዝኾነ ሕብረተሰብ ኣቦ እዩ ነይሩ ሓላፊ ናይቲ ስድራ ቤት ሕጂ ኣቦ ስለ ዝኾነ ሓላፊ ታደ ኩሉ ግዜ ኣብ ትሕቲኡ ተፀቂጣ ትነብር ነይራ ብድሕሪኡ ግን ቃልሲ መፅዩ ኣብ ግዜ ቃልሲ ውሻጠ ተጣሒሳ ኪነ ውሻጠ ኸይደን ኣሓትና ኣዴታትና ሕጂ ሰን መፅን እንታይ ገይረን ብዙሕ ነገር ከፊተን ብድሕሪ ኣሕዋትና ኸ ሓመቓን ተማሂረን ኪንዮ ልዕሊቶም ደቂ ተባዕትዮ ኸ ወፅን ኣለዋ እንዴን ክንደይ ደቂ ተባዕትዮ ዘይበፅሕዎ ደረጃ ዝበፅሓ ደቂ ኣንስትዮ ስለዚ እዚአን ናብ ሓዳር ክንመፅእ ከለና ግን ናብ ሓዳር ክንመፅእ ሓዳር ናይ ገዛእ ርእሱ እንታይ ኣለዎ ኣተሓዛ ኣለዎ ናይ ገዛእ ርእሱ እንታይ ይደሊ ጥበብ ይደሊ ናይ ገዛእ ርእሱ ምስተውዓል ይደሊ ንሓደድካ ክልቲኻ ቶም ክልተ ሰባት ሓደ ዝኾኑሉ መገዲ እዩ ሓዳር ነናቶም ኣይኮነን ሓደ መኒ መራሒ መኒ ተመራሒ ይኮነን መኒ ሓላፊ መኒ ትሕት ዝበለ ይኮነን ክልቲኦም ማዕረ ኮይኖም ንሓዳሮም እንታይ ገብሮ ይመርሕዎ ደቆም ብሓባር ኮይኖም ምዕብዩ ይህን ምሂን ይበሃሉ ይላዘቡ ክሳዕ ክንደዮም ተላዚቦም ይህን ምሂን ተባሂሎም ተፋቂሮም ክኸዱ ሓደ ቦ ንጎሆ ይወፅእ ፋዱስ ይመፅእ ተመሲሑ ንእሽተይ ዕሪፉ ብኡ ገይሩ ይኸይድ ለይቲ ይመፅእ ኣብዚ ሓዳር እንታይ ተራ ኣለዎ
تن زمت أندلو جنزب دين تن ناتو عبركتو أبغى زخاكو خوف كتبل لك أكو دك خاخوف لك كري خاكله أنا زولو لني بزوج جزء ولاد كاسي مس عبي مس جوبزة كنت سب مسكونة أبي أمسخها الكايو سمع كان تخين نسخة قدم أبي كم تمسخ تري لك زارول نايت أبويا أن أتبوز جبراي كلا أبزم سيمسي متي قدم كأتخلو أديتات أبوه كله أديتات كأنت يقربه ما قبي يقربه تحدار حجن تايتخون ببو وجن تواياقي بدو وجن كا إنجرا وحبي دراري أتقرب ولا فرق لي تمسح ولا ساعة كل تيمسح أبي أمسي خيل خو كله حجكم مو خون نيرودي أي كونه انت هذا كل يوم حدا عينات أتحزة قبل عندكم كله مالو زيتي بمعرة نحدارك ممرح مالك تزي كوينو نالبات عنتوي أبتي دققتي أب حدارسي تسابع أنت تساتفوا خجبر له كجبر زدلة دك أنستي الله كساتف كحجزان زدلة الله قال إنك الله كتراي كفل زبلا خالله سلازم أنت يخون دلو كم تسن زدليو أنا كم تي بعلت بيتي كخونا لا تدليو كخونا لا لني كلنا حدث اللي زي كنا كلهم حد عينه تحت حسابات اللي زي بالك كم تدليو كخونا لا لني قلنا أنت يكخبر زلني ما عري جدا كم زلوا جزاريات وعل سريح حديات أتو ما عرى جدا علوا أبتي حدار أنا زيادة يبلين ويسا زيادة يبلن كم تزبله سبأي لسبيتي أزبل حق فريسو مع رمخانم تراجعت الله قال توسخي ممحياش هتستجاب ما زي irregularين ويدما زي سرع متأخب ولا خن بلون خل مالت كاب قال كيدان وصع زقبر مونكو 70 سبيتن ولا نودن زقبر متأخب مالتي حجي أب كم زع عينة قداي قدم حجي فوق نيرو خون كله قد حرنا نت استجاب المحياش كن irregularين ويزي حقهم متأخب كم نتسكون ولا مالتي كاب عنك شو عتم 208 كسع شو عتن إنسان حدا نزلوا عنكز ربيل كوينو ويتدمسيسو يسرح له إذا كان من تايو خنا بالتخينا سلمتها زي حقاو متأخبين تسأقالو نزبل حتى حنت قال ستيتي مسألة اختركب تخينا قال كيدان كهلوالو قال كيدان زي بلو ندحر كوينو ناي مرعى مسألة ناي فتح مسألة ناي ورشا مسألة أملكت حتى قاتو سلازخل إذا دما بحق أداء خونا لا تدلى قال كيدان كتكبر سلازلوا سلاز تناتا مسألة خيتن كفته باهلو إذا زي حقاو متأخب كم زنت سكتة غير له مالتيو قال بزعبا جزمي بحق كل كله إذا كان من تايني تفالي ويكبرني حنتو قال بجنزب كتمن يبلون زبل حساب نمرقاف تباهلي ولا كاب باهلي فقد تخونه بحق تمتينا جن حنتو قال بجزم ختكيد فقد يكون بحقنا لازم زين قرب قليل لنزنا برا خبتنا السبيلاوي حقي amendments مالتي حج كم زغت بلون أنا خمسي أو حدار بزح نجار له ولا تبهلي حج بهلي كم زي رجيت كايخت كيد زيت خل عينت نجار كوني تسمع كمالتي كم زي أب حنت هاجر ناتا بهاللوا ناتا أكيد اللوا حج نوع رجيت كوالا تزيكت كاجن قال نجارات هاللو غيرك تدلي ويك حلف كتب له تدلي نجار له حج أبزي كتب له أنا حقا ترام ويك أنا حقن خلتي ناتا حدار كلت يوم حلفنت كم زلوا ميزناجر مالتي دخلنا زجبر وسانتات كأبنا كلت يوم خاون كم زلوا حقي ناجر مالتي حجتي سبعي أبتحدار سبعي عبلال زبل ناجر تعرف الله مالتي جن كم دك أنستيون إحناس اتخنت متوز جبنا ناجر أي نايو من هذا الزبز زح جزء أبزخت بلوت أنا حقاميكي يخاف تجاجع طوع مالتي ولا وانتو سمعوا مالتي ولا خبتي زي تمهار حبل تسبكني بالكوين خلنا جن ولا تستمهريكم ده حسب كولول كخسترالو أوتها تجاجع مالتي إذا أزياء ولا نستل كهبة أزياء أختي أقدس نسل زلودي من هذا الشيء سهولو للكا سوهن صفلكا دايبر زي كيركا خم زي جبركا عين تشقجق كلا نجر كينو أجن كنريو دلنا نجر كوني يسمع كمالتي تحجس أنت فلتنا زيادة ربحت كمان تندك أنستيو يخون لك تحسبوا الحرارة كيسي نجر على مالتي بس حدك أنستيو نزح حجتها كيف فلتة كم زخت لنا تنحس التل أفتي حدار بزيك الكيدان تنح كلام لا أنت يجبك أنت تحت الدلكا أنت يخن ولا بتحدار كل خمالتي أنت تيلك أخذ تسمع عن التركب أبيناي بزحنا جرى لكم فلت أزق بنا حجز أزديو أبستحت الترحدينا كل جزء كنزارة بزلنا أزديو حجي
እንታይ ይመስለክዮም ዝዝበልክዮ ኣካታዒ ወላካ ኸውን እንተኸኣለ ከም ናይ ሕጊ ምሁራት ኣነ ክብላ ዝደሊ ተቐንዲ ቤዚክ ነገር ወይ ኣገዳሲት ንሓንቲ ጓል ኣንስተይቲ ፕሮቴክት ገብራ ወይ ክሕልዋ ዝኽእል ነገር ሕጊ እዩ ምህርቲ ትኹን ኣይትኹን ብዝኾነ ይኹን እንታይ ይመሰላ ብውሕዱ ማለት እዩ እንታይ ይመሰላ ኣለዋ እንታይ ይግቡእ ኣለዋ ተፈሊጣ ካብ ዝኾነ ዓይነት ፀገም ነፃ ክትከውን ትኽእል እያ ስለዚ ተቐዳማይ ክትፈልጦ ዘለዋ ሕጊ እንታይ ይመስል ከም ዘለዋ ክትፈልጥ ኣለዋ ሕጊ ንምሁር ጥራይ ዘይኮነ ወላ ኣብ ገጠር ትነብር ሰበይቲ እንታይ ይመስል ኣለዋ ኣብ ቃል ኪዳን ይኹን ኣብ ውርሻ ይኹን ኣብ ስድራ ቤት ይኹን ኩሉ ዘለዋ መሰላት ብድቃ ክትፈልጦ ኣለዋ ሕጊ ናይ ሕጊ ዕዮ ዝበሃል ኣሎ ናይ መሬት ሕጊ ዝበሃል ኣሎ ኩሉ መሰላት እንድሕር ፈሊጣ ነፍሳ ክትከላኸል ትኽእል ደቃ ክትከላኸል ትኽእል ስድራ ቤታ እውን ፀገም ኣይጋጥማን እዩ ስለዚ ናይ ምፍላጥ ሕጊ ሕቶ ዘልዮ ኮይኑ ይስምዓንን እቲ ትብልዮ ዘለኺ ኣብ መንጎ ሓዳር ዝርከብ ከጋጥም ዝኽእል ግርጭታት ገለግን ከም ዝኸውን ኣለዎ እኳ ተዘይበልና ብናቶም ስምምዕ ክኾን ኣለዎ ወዲ ከምዚ ክገብር ኣለዎ ጓልካ ከምዚ ዘይኮነ ንሱ እንድሕር ተሰማሚዑ ንሳኻ በቲ ንሱ ዝብሎ ዘላ ተሰማሚዑ ብናቶም ስምምዕ ተሓዳር ብዘይ ዝኾነ ክስታይ ክኸይድ ይኽእል እዩ ስለዚ ወዲ ከምዚ ኢልካ ሕጊ ምውፃእሲ ብዙሕ ክስታይ ኣይኮን ኣብቲ ናትካ ኢንተርናል ስምምዕ ናትካ እዩ ዝምርኮስ ደስ ዝብሎ ክኸውን ይኽእል ክሽነ ከፊልካ ምስራሕ ኢዳዝን ማተር ንሱ ንሳኻ ደገ ውዒላ ሰሪሓ ተመፀን ኣዝሎንግ ኣስ ክሳዕታ ስድራ ቤት ብፅቡቅ ትኸይድ ሃልያሲ ንናቶም ሮል ምፍላይ ኣገዳሲ ኮይኑ ይስምዓንን ያነ ማለት እዩ ሓንቲ አንቀጽ ኣላ ሪፕ ዝተሰረዘት ንስራሕ ካልእ ነገራት ንብረት ንምውናን ገለ ብዛዕባ ጓል ኣንስተይቲ ብዝምልከት ሰብኣያ ብዝመርሓ መገዲ ትብል ቃል ነይራ ብመርሕነት ናይቲ ሰብኣይ እታ ቃልቲያ ተደምሲሳ እታ ቃልቲያ ሰሪዞም ከም ትሰርሕ ገይሮማ ተዓንቀጽ እንታይ ማለት እዩ ማዕረ ተሳታፍነት ኣለዎ እንጂ ማዕረ ተሳታፍነት ኣለዎም ንብል ስለ ዘለና ከም ስምምዑ ካበይ ናበይ ማዕረ ዜና ጻብዕና ሓሙሽተስ ማዕረ ተሳታፍነት ኣብ ዝኾነ ስራሕ ንገብሮ ኣለዎን ሓንቲ ካብአን እንተዳ ጎዲላ እታ ኢድና ትጎድል ቁመተን ግን ማዕረ ይኮነ ቁመተን ማዕረ ይኮነ ሕጂ እንታይ ይኽብል ደለ ወዲ ተባዕታይ ኣብ ሓደ ዕዮ ናይ ገዛ ኣትዩ ማዕረታ ጓል ኣንስተይቲ ከይሰርሕ ይኽእል ጓል ኣንስተይቲ ኸ ኣብቲ ወዲ ተባዕታይ ዝገብሮ ስራሕ ኣትያ ማዕሪኡ ከይሰርሕ ትኽእል እያ ተራ ፀብሕቲ ወዲ ተባዕታይ ዝያዳ ዝሰርሕ እንተዳ ኮይኑሲ እሱ እንተዳ ኮኮ ኮይኑ እንተዳ ሼፍ እንተ ኮይኑሱ ኣብ ገዛ ፀብሒ እንተሰርሐስ እንታይ ፀገም ኣለዎ ወላ ሓንቲ ፕሮብሌም የብሉን ካብ ናታ ጥዑም ፀብሒ ዝሰርሕ ኮይኑ ጥዑም ክበልዕ ስድራ ቤት እንተሰርሐ እንታይ ፀገም ኣለዎ ኖ ኣነ ጉልበት የዝኽእል እንታይ ኢሉ ጉልበት ገዛ ኮስቲሩ እንተወልወለ እንታይ ፀገም ኣለዎ ጥራይ እንታይ ክህሉ ዝግብኦ ክህሉ ዘለዎ ኣብቲ ገዛ ናይ ክልቲኦም ፍቕርን ክብረትን ሓልዮትን ናይ ሓድዶም ምክብባር ናይ ሓድዶም ሓልዮት ናይ ሓድዶም ፍቕሪ እንተልዩ እዚ ነቲ ሓዳር እንታይ ድገብራ ዘኺዳ ሕጊ ይኮነን ዝሕጂ ሕጊ ኮ ደረቕ እቲ ቃላት ናይቲ ሕጊ ደረቕ እቲ መንፈስ ናይቲ ሕጊ ግን እንታይ ንሰብኣይን ሰበይትን ሓላፍነት ክህቦም ከሎሲ እንታይ ልዩ ድህቦም ደሎ ኖኖ ስኻ እዚ ናይ ሰበይቲ ስራሕ ክትገብሮ የብልካን ዝብል ዝርዝር የብልናን ወይ እዚ ናይ ሰብኣይ ስራሕ እዩ ናይ ሰበይቲ ስራሕ እዩ ዝብል ዝርዝር እውን የብልናን ባህሊ ግን ኣለና አንቶ ያምጪኺ ነርኪ ሕጂ ባህሊ ቀሊል ኣይኮነን ባህልስ ቀሊል ኣይኮነን እቲ ሕብረተሰብ ክሳብ ናብዚ ደረጃ ዝድበፅሕ ክጎተና ክነብር እዩ ናበይ ናብቲ ሰበይታይ ናብ ዝብል ነገር ክንቃለሶ ዘለና ነገር እዩ ኣበይ ካትቃለሶ ግን ኣብ ደረጃ ስድራ ቤት ኣቦ ኣብታ ገዛ ዝገብራ እንታይ እያ ኣደ እንዳሰርሐት ከላ ኣብ ሓንቲ መፅሓፍ እንታይ ኣንቢበ ቆልዓ ሓዚላ ኣላ ሓደ ህፃን ደቂሱሎ ፀባ ሰኽቲት ኣላ ቴሌፎን ይድወል ኣሎ ካንሸሎ ይኹሕኩሕ ኣሎ ናበይ ተብል እዛ ሰበይቲ እዚኣ ሽዑ ስራሕ ድዋዕለ ሰብኣይ ይመፅእ ይኹሕኩሕ ምሳሕ ዶንጊድ ይኽብል ሕጂ ምስ ኣተወ ንሱ ኣትዩ ኣብ ከመይ ኩነታት ከም ዝዋዕለት ክርዳእላ ክኽእል ኣለዎ ኣብ ከመይ ኩነታት እያ ውዒላ ሓደ ግዜ ሓደ ዓርክና ተመሪዑሲ ሰበይቱ ኣብ ገዛ ደቂሳ ፀኒሓቶ እቲ ገዛ ስቤዛ ሙሉእ ኣሎ ኣትዩ ሓደሽቲ መርዓውቲ እዮም ወላ ሓንቲ ዝተሰርሐ ነገር ኣይፀንሐን እንታይ ዳ ኢልዋ በቃ ፀሚኒ ሰልቹኒ በይነይ ኮይነ ክሰርሕ ኣይከኣልኩን ኢላቶ ክቋየቕ ኣይከኣለን
كقويقا خايكلني بقى جاكيت العلو تبقيسو صنا حيلاتو نابي دخي نيرو كمسح سلازم نسخه مسقط مسح الله فتحيزهم كيدهم على حد ريستورانت بزيهم بزي بارونتي تي تبوتا حجي انتايو قويقا باسي قال نيرو تزخون كلا رستي حجي سو تخغبرا زلو ነገር እንታይ አትዩ ሰሪሑ ወይ ከም ሰሐለው ወይ ድማ ሒዝዋ ወፂው ኣብታ ቤት ምግቢ ምስሕሎም ተሓዳርካ ብሰላም ተቀጥል ሕጂ ስኒ ቲምበር ሕጊ ይኮነን كني حق زخيد عبت منفسنا يتحق زلو تحقني من تاي خوم زبل زلو بسلام نخنبر تسانينا نخنبر إلي خوم زبل زلو حقي سلازم نزي كنرد وخن كلالنا زخبركم تخاتلتنا كم زكاتلو صناحكم معرنت بعين حق أبزبل مدبينا كنزت تصنحنا كابزق وهاب صنح مبرحتا دما بزح نغرات كسبكم تكون تسفانا غوركم أبزق تصل مدباتنا كساب نراخب سنايقنا